ሓጺር ዛንታ ኣራዪ ጓሓፍ ብቢንያም ፍስሓጽዮን። እታ ኣንሶላ ዘይብላ ተኸዲንዋ ዝሓደረ ዝበለየት ኮቦርታ ካብ ርእሱ ቀንጢጡ ኣዒንቱ ከፈተ። ብነዃል ናይ ዚንጎ ዝኣተወ ጩራ ብርሃን ኣዒንቱ ወጊኡ ምውግሑ ኣበሰሮ። ብግድግዳ ዝተሰርሐት ጸባብ ቤቱ መስኮት የብላን። መቓብር ክትብላ እተድፍር መንበሪት እያ ዘላቶ። ቆይሙ ኣእዳዉ ንላዕሊ እንተንቃዕሪርዎ ዚንጎ እዩ ዝትንክፍ። ገብረማርያም እናተመጣልዐ ኣብ ዓራቱ ተኾደመ። እተን ገዘፍቲ ጫምኡ ንኣእጋሩ ዝናፍቓ ክመስላ ሃህ ኢለን ረኣየን። እታ ምሸት ምሸት ቤቱ ክሰፍር እንከሎ ቀንጠመንጢ ዝመልኣ ካሽኡ ኣብ መሬት ተዓጻጺፋ ነበረት። ክልተ ግዜ ኣንባሂቑ ጫምኡ ወደየ። ነታ ዝበለየት ካሽኡ ኣልዒሉ ገላቢጡ ጠመታ። ብታሕተዋይ ሸነኻ ክትቅደድ ተማሕሚሓ ተዓዘባ። ለይቲ ክኣቱ እንከሎ ኣስተብሂሉላ እንተዝኸውን ጋዝ ወሊዑ ብመሽረብ ምሰፈያ። ሽዑ ግን ወጊሕዎ እዩ። ብነዃላት ናይ ገዝኡ ጩራ ጸሓይ እንተርእዩ ኣብ ገዛ ኮፍ ዘብል የብሉን። ብዚንጎ ዝተሰርሐ ማዕጽኡ ብሓይሊ ስሒቡ ከፈቶ። ብርሃን ጸሓይ ሙሉእ ብሙሉእ ኣብ ገጹ ዓሊባ። እተን ጨምጫማት ኣዒንቱ ህልም ኣበለን። ቀልጢፉ ዝባኑ ንጸሓይ ሂቡ ቤቱ ሸጋጥ ገበረሉ። ወትሩ ካብኡ ዘይትፍለ ካሻ ኣብ ዝባኑ ነይራ። እተን ብሰንኪ ክብደተን ካብ መሬት ዘይፈልየን ጫምኡ ሓንቲ ድሕሪ ሓንቲ እናጎተተ ስጉምቲ ፈለመ። ቁሊሕ ኢልካ ሰብ ናይ ምጥማት ባህሪ የብሉን። ሰኸም ይሃልዎ ኣይሃልዎ ብዘየገድስ፣ ሕቖኡ ንታሕቲ ኣጎቢጡ ደኒኑ እዩ ዝጓዓዝ። ምሉእ ስሙ ገብረማርያም ተድላ እዩ ዝበሃል። ኣብ ኣስመራ ተወሊዱ፣ ኣብ ኣስመራ ምዕባዩ እምበር ካልእ ዝፈልጦ የብሉን። መንግስተ ሰማያት የዋርሰን ኣዲኡ ካልእ ኣሕዋት ኣይወለዳሉን። ዘርኢ ሓረግ ናይ ኣቦኡ ይኹን ካልእ ኩነታት ከይፈለጠ እዩ ዓብዩ። ኣዲኡ ብዛዕባ ኣቦኻ ኣይትሕተተኒ እናበለት ዝሓበረቶ የብላን። ፊደል ስለ ዘይቆጸረ ስሙ ክጽሕፍ ኣይክእልን። መነባብሮ ናይ ኣዲኡ ኣብ ምእራይ ጓሓፍ ዝተመስረተ እዩ ነይሩ። ገና ሕቋፍ እንከሎ እዩ ምስ ጓሓፍ ተላልዩ። ኣዲኡ ሓዚላቶ ናብ ኣብ ቤተ ጊዮርጊስ ዝርከብ ጓሓፍ ምስ በጽሐት፣ ኣብ ጥቓኣ ኮፍ ኣቢላ ቀንጠመንጢ ኣብ ምእራይ ትዋፈር ነበረት። እግሪ ምስ ተኸለ ናይ ኣዲኡ ስራሕ ንዕኡ እውን ኣረኻኺቡሉ። ኣደን ወድን ወጋሕታ ወፊሮም ኣጋ ምሸት ንቤቶም ክምለሱ ጀሚሮም። ንዕለታዊ መግቦም ስክፍታ ኣይነበሮምን። ከምቶም ኣብቲ ጓሓፍ ዝርከቡ ኣኻልብ እናተቐዳደሙ ዝረኸብዎ ይምገቡ። ኣዲኡ ዝበዝሕ ሰብ ጓሓፍ ስለ ዘጸይኖ ኣይኮነን፣ ናብኡ ክቐርብ ብጥቕኡ ክሓልፍ እንከሎ ከማን ኣፍንጭኡ ይዓብስ እዩ። ንዓና ግን መሰረት ናይ ህይወትና ንሱ ኮይኑ ኣሎ ክትብሎ እንከላ ዝርስዖ ኣይኮነን። ህይወት ምስ ጓሓፍ ንገብረማርያምን ኣዲኡን ከም ጽቡቕ እምበር ካልኦት ብዝጥምትዎ ዝሕሰብ ኣይነበረን። እዚ ጓሓፍ እዚ ሓደ መዓልቲ ዝበና ሃብቲ ኣለዎ ትብሎ ነበረት ኣዲኡ። ዓቢ ኣይኹን እምበር ከም ጥርሙዝ፣ ታኒካ ማኒካ፣ ከምኡ ዝኣመሰሉ ቀንጠመንጥን ኣኪቦም ኣብ መደበር ብምሻጥ ገንዘብ ይረኽቡ ነይሮም። 100 ቅርሺ ክትሸጦ ዝኸኣለት ብሩር ዝረኸበትሉ ዓመት እውን ነይሩ እዩ። እዚ ተስፋ እዚ ነዲኡን ንገብረማርያምን ካብቲ ናይ ጓሓፍ ህይወት ከይፍለዩ ሓጊዝዎም እዩ። ህይወት ግን ከምቲ ትሓስባን ትትስፈዋን ኣይኮነትን። ኣዲኡ ተስፋኣ ጋህዲ ከይኮነ፣ ሓደ መዓልቲ ንዓለምን ነቲ ከም መሰረት ናብራኣ ዝተቐበለቶ ጓሓፍን ተፋንያቶም። ገብረማርያም ድሕሪ ሞት ኣዲኡ ብዙሕ ኣይተጸገመን። ኣዲኡ ዘርኣየቶ ሞያ ነይርዎ እዩ። ጓሓፍ ምእራይ። ነዲኡ ልዕሊ ሰለስተ መዓልቲ ኣይሓዘነላን። ዝኾነ ይኹን ዝብላዕ የብሉን። ካብቲ ድራር ዕለቱ ዝረኸበሉ ጓሓፍ ተፈልዩ መዓልታት ክገብር ዝከኣል ኣይነበረን። በቃ ጓሓፍ ንምእራይ ንበይኑ ክወፍር ጀሚሩ። ገብረማርያም ሎሚ ወዲ 43 ዓመት ኮይኑ ኣሎ። ህይወቱ ብምሉኡ ተመክሮ ናይ ጓሓፍ እዩ መሊኡ። ጓሓፍ ኣራርዩ ሸይጡ ዘዋህለለን 8,000 ናቕፋ ኣለዎ። እዘን ዝተጠቕሳ ገንዘብ ሕልቡን ንጹፉን እየን። ኣብታ ንኸልቢ ተባሂላ እተሰርሐት እትመስል መንበሪቱ ብዘይካ ሓንቲ ዓራት፣ ንሳ እኳ ፍርናሽ ዘይብላ፣ ካልእ ንብረት የብሉን። ድስትን ኩስኩስትን ሓሲብዎ ኣይፈልጥን እዩ። ዕድመ ንጓሓፍ ኣብ ከርሱ። ድስትን መትሓዝን ዘየድልዮ መግቢ ከም ዘጽንሓሉ ተመክሮ ኣለዎ። መዋእሉ ጓሓፍ ኣርዩ ዘጠራቐመን ገንዘብ ዋላ ሓንቲ ዝገዝኣለን የብሉን። ሓንቲ መዓልቲ ተፈጊኡ ፈውሲ ረኽሲ ኣሞክስሊን ንምግዛእ ዘውፅአን ሒደት ናቕፋ እንተዘይኮይኑ ካልእ የለን። እንተሰኣነ ንሰን፣ እንተረኸበ ድማ ክውስኸለን ጥራዩ ዝረአ። መጠነን ወሲኹ 50 60 ሽሕ እንተዝኾናሉ እውን ብዘይካ ምሸት ምሸት ምቑጻር ዝገብሮ የብሉን። ካብ ጓሓፍ ወጻኢ ካልእ መገዲ ህይወት ከም ዘሎ ዝሓበሮ የብሉን። እዘን 8,000 ናቕፋ ኣዲኡ ብዘስርሓታ መፍትሒ ዘለዋ ካሳ እዩ ዘቐምጠን። ማዕጾኡ ዘተኣማምን ስለ ዘይኮነ ምሸት ንቤቱ እንተኣትዩ ቀዳመይቲ ስርሑ ካሳኡ ምህላዋን ዘይምህላዋን ምርግጋጽ እዩ። "ጋሩ፣ ከመይ ሓዲርካ?" በሎ ድምቦሽ ተባሂሉ ዝጽዋዕ ወዲ ገዛውቱ። ሰላምታ ከቕርበሉ ሰምዐ። ኣዲኡ ካብ ትመውት ንደሓር ገብረ ማርያም እትብል ስሙ ብጋሩ ተተኪኣ ነበረት። ገብረ ማርያም ናይ ድምቦሽ ሰላምታ ሕቖኡ ብምጉባጥ መሊሱ ድፍእ ድፍእ እናበለ መንገዱ ቀጸለ። ድምቦሽ ሜስ ዘዘውትር ሰኽራም ምዃኑ ይፈልጦ እዩ። ኣብ መገዲ ጎፍ እንተተባሂሎም ከይሓፈረ ናይ ሽጋራ ሃባ ከይበሎ ዝሓልፍ ኣይኮነን። መስኪናይ ገብረ ማርያም ብነብሲ ጸብለል ዝብሎ እንከሎ ጥርቅም ኢሉ ይኸይድ። ኣይኮነን ንድምቦሽ፣ ነቶም ሰላምታ ዝልግስሉ ጎረባብቲ እውን ኪንዮ ጎንበስ ዘውፅኦ ቃል የብሉን። ጋሩ ዝብል ሳጓ ዘውፅኣሉ ድምቦሽ እዩ። "ደው እስከ በል፣ ናይ ሽጋራ ኣለካ ዶ የብልካን?" ብምባል ድምቦሽ ብትእዛዝ ኣጉባዕብዐ። ገብረ ማርያም ሓንቲ መዓልቲ ናይ ሽጋራ ሂብዎ ዘይፈልጥ ክንሱ ናይ ነገር ሰኽራም ግን ወትሩ የጉባዕብዓሉ። ጋሩ መሬት መሬት ዝጥምታ ዝነበረ ኣዒንቱ ናብ ድምቦሽ ኣቕኒዐን። ብዘይካ ኣብ ዝባኑ ዝነበረት ካሻ ሳንቲም ቀያሕ የብሉን። ከምኡ ምዃኑ ድምቦሽ እውን ይፈልጥ እዩ። ስለምንታይ ከም ዘይርድኦ ግና ዝፈልጦ የብሉን። "እንተኾንካ ትርእየኒ ናይ ሽጋራ ሃባ" ብምባል ደገመሉ ድምቦሽ ሸራፋት ኣስናኑ ገይጹ። ጋሩ ምንም ከይመለሰ መገዱ ጀመረ። እቶም ቀዲሞም ዝወፍሩ ኣኻልብ ነቲ ንሱ ዝውንኖ ጓሓፍ ከይቆጻጸርዎ ኣስጊእዎ ነበረ። "ጋሩ ጓሓፍ ኣርዩ" እናበለ ድምቦሽ ብድሕሪኡ ክጻረፍ ሰምዖ። ቆልዑ ኣኪቡ ብተደጋጋሚ ዘዋርዶ። ጋሩ ግን ዝብሎ ምንም የብሉን። ወላ ህፃናት ዓጒጎም እናዋረድዎ ከም ጸማም ኣስቀጥ የብል። እምኒ ምድርባይ እንተጀሚሮም እኳ ብዘይካተን ጨምጫማት ኣዒንቱ ክተኽለሎም ብሕርቃን ተደፋፊኡ ዝወሰዶ ናይ ቁጥዐ ስጉምቲ የብሉን። ሽዑ እውን ከም ኣመሉ ጸርፊ ናይ ድምቦሽ ከይዓጀቦ ናብ ስርሑ ፈጠነ። ኣብቲ ጓሓፍ ዝኣረየሉ ቦታ ምስ በጽሐ ካብ ዝጠርጠሮ ይወፀን። ዕስለ ኻልብ ዳርጋ ሙሉእ እቲ ጓሓፍ ተዘርዮም ረኣዮም። ቀንዲ ጸላእቱ ንሳቶም እዮም። ንሳቶም እውን ንዕኡ እንተሪኦም ሜትሮታት እዮም ዝርሕቁ። ቀደም ምስ ኣዲኡ ጓሓፍ ኣብ ዝኣረየሉ እዋን ከምኦም ብዙሓት ኣረይቲ ነይሮም። ምስ ግዜ ግና ንሱን ኣዲኡን እቶም ኣኻልብን ጥራይ ተረፉ። እቶም ኣኻልብ እናተመላለሱ ከሸግርዎ እንከለዉ "ምስ ኻልብ ተሪፈ" እናበለ እዩ ዘንጸርጽር። ከምቶም ምስኡ ሓቢሮም ጓሓፍ ዝኣርዩ ዝነበሩ ሰባት እቶም ኣኻልብ ስለምንታይ ከም ዘይጸረሩ ወትሩ እዩ ዘተሓሳስቦ። እቶም ቀደም ዝፈልጦም ኣኻልብ ብኻልእ እናተተክኡ ምስ ሓደስቲ ኻልብ በይኑ ከም ዝተረፈ ኣይተሰቆሮን። "ሕጂ ደኣ እዞም ዕስለ ኻልብ ካብ ወረርዎ ቁርሲ የለን" እናበለ ካሽኡ ደርቢዩ ኣብ ማእከል ጓሓፍ ረፋዕ በለ። ኣብ መንጎ እቲ ቀደምን ሎምን ዝፈልጦ ጓሓፍ ፍልልይ ከም ዘሎ ግንዛበ ካብ ዝሕድር ዓመታት ኮይኑ እዩ። ቀደም ከብዱ ጸጊቡ ንቤቱ ዝማልኦ ምግቢ ይረክብ ነይሩ። ኣብ ጎማ መሊኡ ቤቱ ዘእትዎ ዝነበረ ፓስታ ሳልስቲ የብልዖ ከም ዝነበረ ዝርስዖ ኣይኮነን። "ሰብ ምግቢ ምጉሓፍ ገዲፍዎ፣ እዞም ኣኻልብ ወዲኦም ሓድሩ ኣለዉ" ብምባል ምስ ነብሱ ኣሕሾኽሾኸ። ጋሩ ከምቲ ወትሩ ዝገብሮ ተኣኪቡ ንዝነበረ ጓሓፍ ክብንጭሮ ጀመረ። እናፋሕተረ እናፋሕተረ ዝሽየጥ ዝመሰሎ ንብረት ኣብ ካሻ የእቱ። እቶም መዋዕልቱ ኣኻልብ ቀስ ብቐስ እናቐርብዎ ኸዱ። ሓንሳብ እንተሳጒግዎም ጓሓፍ ምፍሓር እንተጀሚሩ ኣይዝክሮምን እዩ። ባህሪኡ ዘጽንዕዎ ክመስሉ እናሸተቱ ወረር ወረር በሉ። እታ ጸሓይ ተሪራ ነበረት። እንተኾነ ንኻልኦት እምበር ንጋሩን ነቶም ኣኻልብን ዋጋ የብላን። ጋሩ እናፈሓረ እንከሎ ጩራ ጸሓይ ዓሊብዋ ዓይኑ ዝወግኣቶ ነገር ክቕልብ ናብ ጓሓፍ ደነነ። መንነት ናይታ ዝረኣያ ሓጺን ከየረጋገጸ ኣዒንቱ ንቕድሚት ኣበለ። እቶም ዘሳጎጎም ኣኻልብ ብንዕቀት ጭርኦም ሰልሰል ከብሉ ረኣዮም። ነታ ንብረት ከልዕላ እንተኾይኑ ወላ ንሳቶም ክርእይዎ ኣይደለየን። ኣብ ቅድሚኡ ዝጸንሖ ታኒካ ኣልዒሉ ብድድ በለ። ገና ኢዱ ቅድሚ ምውርዋሩ ኣኻልብ ፋሕ ኢሎም ሃደሙ። ታኒካ ካብ ኢዱ ፈንዩ ከባቢኡ ብዙርያ ተዓዘበ። ኣብ ኣዒንቱ ዝኣተወ ሰብ ፍጡር ኣይነበረን። ኣብ ጓሓፍ ተረይዑ ነታ ተንጸባርቕ ሓጺን ብኢዱ ለዓላ። ክንዲ ግናዕ ኢዱ እትኸውን መስቀል እያ ነይራ፣ ግን ወርቃዊት መስቀል። ልቡ ተወቲፉ ኣእዳዉ ኣንቀጥቀጠ። ምእማን ስኢኑ ናብ ሰማይ ኣንቃዕረረ። ነቲ ብህይወቱ ምሉእ ዘኪርዎ ዘይፈልጥ ፈጣሪ ዘመስግን ይመስል። ብታህዋኽ ካብቲ ተረይዕዎ ዝነበረ ጓሓፍ ተንስአ። መስቀል ዝሓዘት ኢዱ ንድሕሪት ብምጥዋይ ብደው ሓሰበ። "ወርቂ እያ፣ ብዙሕ ገንዘብ እትሽየጥ ወርቂ፣ መን ክሸጠለይ ይኽእል?" ብምባል እውን ሓሰበ። "እዚ ጓሓፍ እዚ ሓደ መዓልቲ ዝበና ሃብቲ ኣለዎ" ዝብል ናይ ኣዲኡ ዘረባ ዘከረ። ነታ ወርቂ መስቀል ሸይጡ ብኢዱ ዝሕዞ ናቕፋ ብዓይኒ ሕልና ተረኣዮ። ካሽኡ ኣልዒሉ ንቤቱ ተመርቀፈ። ብቐትሩ ገዝኡ ክምለስ ፈለማዩ እዩ ነይሩ። ኣበይ ብኸመይ መንገዲ ክሸጣ እዩ ኣይሓሰበሉን። ብዘይካ ጓሓፍ ምእራይ ካልእ ዝፈልጦ የብሉን። ጋሩ ብፍጥነት ኣብ ገዛውቱ በጺሑ ዝረኸባ ወርቂ መስቀል ናይ ስሪኡ ጁባታት ቀዳድ ስለ ዝነበረ ኣብ ካሻ እዩ ኣቐሚጥዋ። ካልእ ዝኾነ ነገር ከይሓሰበ ናብታ ድንቦሽ ሜስ ዝሰትየላ ቦታ ኣምርሐ። ክሸጠሉ እንተኽኢሉ ከማቕሎ ብኣእምሮኡ ወዲእዎ ነበረ። ኣብ መንጎቶም ከቢቦም ሜስ ዝሰትዩ ዝነበሩ ሰባት ጨምጫማት ኣዒንቱ ኣንከባለለን። ንድንቦሽ ምስ ረኣዮ ብኢዱ ምልክት ገይሩ ንድሕሪት ተመልሰ። "እተን ዝበልኩኻ ናይ ሽጋራ ሒዝካየን መጺኻ?" ክብል ድንቦሽ እናተዛረበ ቀረቦ። ጋሩ ኣብ ክሻ ዘንበራ ወርቂ መስቀል ኣውጺኡ ንድንቦሽ ኣርኣዮ። ድንቦሽ ብምግራም ዓይኑ ኣፍጠጠ። መስተ ረሲዑ ናብ ግልል ዝበለ ቦታ ወሰዶ። "ኣታ ካበይ ሰሪቕካዮ?" ብምባል ነታ ወርቂ መስቀል ገላቢጡ እናረኣየ ሓተቶ። "ሰሪቐያ ኣይኮንኩን፣ ኣብ ጓሓፍ ዝረኸብክዋ እያ። እንተሸይጥካያ ፈፍርቄና እያ" ክብል ገብረ ማርያም ኣረጋገጸሉ። ድንቦሽ ግን ወርቂ ምዃና ክረጋግጻን ገብረ ማርያም ድማ ኣብኡ ክጸንሖን ብምሕባር ፈጠነ። ጋሩ ካብታ ዝሓበሮ ከይተንቀሳቐሰ ተጸበየ። ድሕሪ ርብዒ ሰዓት ድንቦሽ ካልኣይ መንእሰይ ኣኸቲሉ መጸ። "እዚ ሓውና እንዳ ወርቂ ኣለዎ። ወረቐት ስለ ዘይብልና ናይ ስርቂ ከይከውን ናብ ሕጊ ክወስደና ይብል ኣሎ" በለ ድንቦሽ። ጋሩ ሓሞቱ ፈሰሰ። ኢዱ እናዋጣወጠ ድማ "ናቱ እያ፣ ንዑ እንዳ ፖሊስ ውሰዶ" ብምባል ተዛረበ። ጽንሕ ኢሉ ድማ "ኣብ ጓሓፍ ዝረኸብክዋ እያ" ብምባል ጋሩ ተመሻኸነ። እቲ ምስ ድንቦሽ ዝመጸ ወዲ ድማ "እዚ ኣብ ጓሓፍ ኣይትረኽቦን ኢኻ። ወርቂ መስቀል ኣብ ጓሓፍ ክጸንሓካ፣ እንተጸኒሑ እኳ ንፖሊስ ከምኡ ኢልካ ሓብር" ክብል እቲ መንእሰይ ኣፈራርሖ። ተማኺሮም ከም ዝመጹ ጋሩ ኣይፈለጠን። ድንቦሽ ድማ "ደሓን ግደፎ፣ ወዲ ገዛውተይ እዩ፣ ኣነ ክወሓሶ እየ። እዛ ወርቂ መስቀል ጠፊኣ ዝረኸብክዋ እያ ኢልካ ባዕልኻ ንፖሊስ ኣረክባ። ጋሩ ወላ ሓንቲ ዝፈልጦ የብሉን፣ በጃኻ ግደፎ" ክብል ሓላይ መሰለ። ጋሩ ብሓሳቡ ከም ዝሰማማዕ ርእሱ ብምንቕናቕ ሓበረ። "ኪድ ደሓን ጋሩ፣ ንዓናይ ሜስ ስተ" በለ ድንቡሽ። ክልቲኦም ናብ እንዳ ሜስ፣ ጋሩ ድማ እንቃዕ እንቃዕ እናስተንፈሰ ወርቂ መስቀሉ ሓዲጉ ናብ ጓሓፉ። ንጽባሒቱ ወጋሕታ ጋሮ ማዕጾኡ ብትሪ ኳሕኳሕ ሰምዐ። ካብ ዓራት ወሪዱ ማዕጾ ከፈተ። ድንቡሽ ምስ ክልተ ፖሊስ ኣብ ዓይኑ ኣተዉ። ድንቡሽ ድማ፣ "እዛ ወርቂ መስቀል ንዓይ ዝሃበኒ ንሱ እዩ" እናበለ ናብ ጋሩ ኣመልከተ። ሓደ ካብቶም ፖሊስ ንጋሩ፣ "እዚ ዝብሎ ዘሎ ሓቂ ድዩ?" ክብል ሓተቶ። ጋሩ ድማ ብእወታ ርእሱ ነቕነቐ። "እዚ ዝብሎ ዘሎ ሓቂ ድዩ?" ብምባል ሓደ ካብቶም ፖሊስ ንጋሩ ሓተቶ። ጋሩ ብእወታ ርእሱ ነቕነቐ። ንድንቡሽ ፈንዮም ድማ ንጋሩ ኣብ ትሕቲ ቀይዲ ኣእተውዎ። ንጋሩ ኣብ ጓሓፍ ተደርብያ ዝጸንሓቶ ወርቂ መሰል ናይ ካቶሊካዊት ማሕበር ካፑቺኖ ንብረት ምዃና ፖሊስ ኣጻርዩ ኣረጋጊጹ። ወነንቲ ናይታ ንብረት ምስ ጓሓፍ ዝተደርበየት ምዃና ስለ ዝሓበሩ፣ ጋሩ ናጻ ተባሂሉ። ናጻ ጥራይ ዘይኮነ፣ ማሕበር ካፑቺኖ ንዝረኸባ ሰብ ዓስቢ ክንከፍል ኢና ስለ ዝበሉ፣ ሓደ መዓልቲ ጋሩ ተጸዊዑ ኣብ ቅድሚ ኣባቴ ቀረበ። ሓላፊ ናይ ቤተ ክርስቲያን ማሕበር ካፑቺኖ ንጋሩ ምስ ረኣይዎ ካብ ልቢ ሰንበዱ። ድሕረ ባይትኡን መነባብርኡን ምስ ፈለጡ ድማ ዓስቢ ሂቦም ከፋንውዎ ኣይደለዩ። ኣብቲ ማሕበር ከም ኣባል ኮይኑ ኣብ ዋርድያ ተዋፊሩ ክሰርሕ፣ ወርሓዊ 1000 ናቕፋ ክኽፈሎ እንተደለየ፣ ኣብኡ እንተዘይደለየ ገዝኡ ክቕመጥ ኣፍቂዶምሉ። ጋሩ ካብ ምእራይ ጓሓፍ ተገላጊሉ፣ ነብሱ ጸርዩ፣ ክዳውንቲ ቀይሩ፣ ምስ ማሕበር ካፑቺኖ ዋርድያ ኮይኑ ተቖጺሩ። ገዝኡ ምሕዳር ስለ ዝመረጸ ኣየገደድዎን። ገዝኡ እናሓደረ መዓልታዊ ክወፍር ጀሚሩ። መግቡን ኩሉ መነባብርኡን ምስቲ ማሕበር እዩ። ንሓደ ሰሙን ብጽቡቕ ምስ ሰርሐ፣ ኣብ ካልኣይቲ ሰሙን ኣብ ስርሑ ኣይተረኽበን። ሓላፊ ናይቲ ማሕበር ተጸሊእዎ እዩ ዝኸውን ብምባል ናይ ሓንቲ መዓልቲ ብኩራት ከቢዶም ኣይረኣይዋን። እንተኾነ መዓልቲ መዓልቲ እናወሰኸ ሓደ ሰሙን ኮይኑ። ድሕሪ እዚ ናይ ጋሩ ምጥፋእ ብቐሊል ክረአ ኣይከኣለን። ደሃዩ ንምፍላጥ ኣባቴታት ንቤቱ ተላኢኾም። ጋሩ ኣብ ቤቱ ኣይተረኽበን። ብሊኬቶ ዝተዓጽወት ቤቱ ሰብ ከም ዘይብላ ሓቢራ። ዝተሻቐሉ ኣባቴታት መውደቒኡ ንምፍላጥ ጎረባብቱ ከጣይቑ ጀመሩ። ሓንቲ ሰበይቲ ድማ ወጋሕታ ካብ ቤተ ክርስቲያን እናተመለሳ ካሻ ተሰኪሙ ካብ ቤቱ ይወጽእ ምንባሩ ሓበርኦም። ናብ ኣብ ቤተ ገርጊሽ ዝርከብ እንዳ ጓሓፍ ከይዱ ክኸውን ከም ዝኽእል እውን ገመታሎም። መኪና ስለ ዝነበረቶም ብቐጥታ ናብቲ ዝተሓበሮም ቦታ ኸዱ። ድሕሪ ቀትሪ ስለ ዝነበረ ጩራታት ጸሓይ ማርማር የብሉ ነበሩ። ዝተላእኩ ኣባቴታት ናብቲ ጓሓፍ ክቐርቡ ኣይከኣሉን። ሕማቕ ሽታን እስለ ሃመማን ንኽቐርቡ ኣየድፈሮምን። ኣማዕድዮም ምስ ጠመቱ ግን ኣብ ማእከል ጓሓፍ ዝተቐመጠ ሰብ ረኣዩ። ጋሩ ምዃኑ በቲ ማሕበሮም ዝሃቦ ክዳን ኣለለይዎ። ዝርእይዎም ዝነበሩ ኣኻልብ ከይነኽስዎም እናተጠንቀቑ ኣፍንጫኦም ዓቢሶም ቀረቡ። ጠሚቶሞ፣ ንሱ እውን ጠሚትዎም። ንሳቶም ተግባሩ ኣገሪምዎም፣ ንሱ ድማ ምምጽኦም ኣሰንቢድዎ። ቃል ክለዋወጡ ግን ኣይከኣሉን። ድሕሪ ናይ ካልኢታት ስቕታ ግን ዘረባ ጀመሩ። "እዋ፣ ሓድሽ ህይወት ገዲፍካ ናብ ጓሓፍ ተመሊስካ?" ሓተቱቶም ሓደ። ጋሩ ዝሃቦም መልሲ ኣይነበረን። ን43 ዓመት ዝቐጸለ ኣብ ደም ሰራውሩ ኣትዩ ዝለመዶ ህይወት ጓሓፍ ምእራይ እዩ። ከመይ ገይሮም ካብኡ ክፈልይዎ ይሓስቡ? ህይወት ማለት ብኻልእ ኣዘራርባ ቦታ፣ ልማድ ማለት እዩ። "በሪእናልካ ኣለና፣ ተስእ" በልዎ ብትእዛዝ ቃና። ጋሩ ሽዑ እውን ኣስቀጠ። "ካብ ምሳና ምርጫኻ ምስዞም ኣኻልብ እዩ?" ብምባል ብምግራም ሕቶኦም ቀጸሉ። ርእሱ ጥራይ ነቕኒቕሎም። ኣይፈለጥዎን እምበር፣ ጓሓፍ ምእራይን ምስቶም ኣኻልብ ክሳጎግ ምውዓልን ሓጎስ ዝርከቦ ዓለም ናይ ጋሩ እዩ። ህይወት ካብ ዓለማ ወጻኢ መቐረት የብላን። ከምቲ ዓሳ ካብ ባሕሪ ምስ ወጸ ዘይነብር እያ። እናስደመሞም ናብ መኪናኦም ሰጎሙ። ጋሩ ሓንሳብ ቋሕ ኢሉ ጠሚትዎም። ብድሕሪኡ ግና ስለ ዘየሸገርዎ ብእፎይታ ኣስተንፈሰ። ንሳቶም ከይዶም፣ ንሱ ድማ ናብታ ዝለመዳ ዓለም ተመሊሱ። ጓሓፍ ምእራይ።